ዝኸበረ ሰላምታና ተቐበሉ ኣብ ዝተፈላለየ ኩርናዓት ዓለም እትርከቡ ክቡራት ተዓዘብቲ እዋናዊ ዛዕባ ሒዝና ቀሪብና ኣለና። ምክትታልኩም እንዳዓደምና ፈለማ ግን ሳብስክራይብ ላይክ ሸር ብምግባር ክትበረታቱና ደጊመ ብትሕትና እዕድም። ኮርፖሬሽን ቴሌኮሙኒኬሽን ኤርትራ ብቁልዕን ስሉጥን መርበባት ኣብ መላእ ሃገር ንምስባሕ ከካይዶ ዝጸንሐ ዕዮ ኣብ ኣስመራ ዝተፈላለየ መደባት የተግብር ኣሎ። ሓላፊ ጨንፈር ምዝርጋሕ መስመር ኣገልግሎት ቴሌፎንን ኔትወርክን ኣቶ ብርሃን ተስፋስላሴ ኣብ ዝሃቦ ሓበሬታ ኣብ ንኡስ ዞባ ማእኸል ከተማ ከባቢታት ፋርማስ ሓማሴን ዕዳጋ እኽሊ ዕዳጋ ኣሕምልትን ፍረታትን ከምኡውን ሜዳ ኤርትራን ቤተ ክርስቲያን ቅድስቲ ማርያምን ዝነበረ ልዕሊ 70 ዓመት ዕድመ ዝገበረ መስመራት ቋሚ ቴሌፎን ብሓድሽ ንኽትክኡ ይስራሕ ከም ዘሎ ሓቢሩ። ኣብ ኣገልግሎት ንዝጸንሐ መስመራት መራኸቢታት ንምምዕባል ጽገናዊ ስራሓት ክካየድ ምጽንሑ ዝጠቐሰ ኣቶ ኣብርሃም እቲ ኣብ መስርሕ ዘሎ መስመራት ንዝነበረ ቁጽሪ መስመራት ከም ዘዕብዩ ኣፍሊጡ። ኣወሃሃዲ ናይቲ ስራሕ ኢንጂነር ሃብቶም መሓሪ ብወገኑ ኣብ ዝሓለፈ 2 ዓመታት ኣብ ከባቢታት ዕዳጋ ሓሙስ ሓዝሓዝ ኣኽሪያ ከባቢ ሚዛንን ዝባን ስንቀይን ዕውት መስርሕ ምዝርጋሕ ሓድሽ መስመር ከም እተኻየደ ብኡ መንጽር ድማ ቁጽሪ ሓደስቲ ዓማዊል ቋሚ ቴሌፎን ይብርክት ከም ዘሎ ብምጥቃስ ዝተኹዓተ መንገዲ ኣጋር ከምኡውን መስመራት ጽሩይን ረሳሕን ፈሳሲ ብሓድሽ ይትካእ ከም ዘሎ ረዲኡ። ኣብ ጥዕዮ ዝሳተፉ ዘለው መናእሰያት ኣብ ዝሃብዎ ርእይቶ ብቐጻሊ ምስ ዝምዕብል ቴክኖሎጂ ዝተኣታቶ ዘሎ ዘመናዊ መሳርሒታትን ዝውደብ ስልጠናታትን ዕውት ስራሓት ክዓሙ ከም ዝሓገዞም ገሊጾም እቲ ስራሕ ኣብ ዝተረፉ ምምሕደራት ከባቢ ዞባ ማእከል ክቅጽል ምዃኑ እቲ ካብ ቤት ጽሕፈት ኮርፖሬሽን ኤሪቴል ዝተረኸበ ሓበሬታ የረድእ። ስርዓት ብልጽግና ናብ ደባት ኤርትራን ኢትዮጵያን ከምኡውን ናብ ክልል ትግራይ ዘዋስኑ ከባቢታት ዕጥቅን ኣጽዋራትን ሰራዊቱን ምጉራት ቀጺልዎ ከም ዘሎ ተገሊጹ። ፋኖ ትማሊ ናብ ደባት ኤርትራን ኢትዮጵያን ዘቕድንዕ ዝነበረ ሰራዊት ኢትዮጵያ ዕጥቅን ኣጽዋራትን ኣብ ልዕሊኡ መጥቃዕቲ ብምክያድ ዓበይቲ ዓወታት ተጎናጺፉ ከም ዘሎ ተሓቢሩ። ብመሰረት ፋኖ ዘርጊሕዎ ዘሎ ዝርዝራዊ ሓበሬታ 11 መኻይን ምስ ዕጥቅን ኣጽዋራተንን ሰራዊተንን ኣብ ትሕቲ ቁጽጽር የእትይዎ ከም ዘሎ ገሊጹ። ፋኖ ነዞም ሕጂ ማሪኽዎም ዘሎ ሰራዊት ፌደራል መንግስቲ ኢትዮጵያ ካብ በዝሖም ዝተልዓለ ቀይሕ መስቀል ብህጹጽ ክቕበሎ ናብ ቀይሕ መስቀል ጻውዒታት ኣቕሪቡ ይርከብ። ስርዓት ብልጽግና ናብ ደባት ኤርትራን ኢትዮጵያን ብተመሳሳሊ ናብ ክልል ትግራይ ዘዋስን ሰራዊት ከእቱ ጸኒሑን ኣሎን። እዞም ትማሊ 11 መኻይን ዝተጻዕኑ ሰራዊትን ዕጥቅን ኣጽዋርን ናይ ሰልፊ ብልጽግና ብፋኖ ካብ ስራሕ ወጻኢ ኮይኖም ይርከቡ። ፋኖ ንመሬት ክልል ኣምሓራ ኣብ ትሕቲ ቁጽጽር ብምእታው ገስጋሳቶም ናብ ከተማ ባህርዳርን ኣዲስ ኣበባን ገይሮም እናቐጸሉ ከም ዘለው ይግለጽ። እዚ ፋኖ ኣመዝጊብዎ ዘሎ ዓወት ንህዝቢ ኤርትራን ትግራይን ዓብ ዓወት ብኣንጻሩ ድማ ንሰልፊ ብልጽግና ውድቀት ኮይኑ ይርከብ። ከጥፈአካ እየ እንዳበለ እንዳፈከረ ዝመጽእ ጸላኢ ካብ ክልል ኣምሓራ ክተርፍ ምርኣይ ካብ ዝዓቢ ሓጎስ የለን። ሰልፊ ብልጽግና ነቲ ኣብ ክልል ኣምሓራ ጋጢምዎ ዝርከብ ሓደገኛ ኩነታት ኣብ ቁጽጽሩ ብምእታው ትማሊ ድሮናትን ነፈርትን ኩናት ከካይዶ ዝውዓለ መጥቃዕታት ዝኾነ ፍረ ከምጽሎ ይከኣለን። ቀንዲ መስመር ባህርዳር ኣዲስ ኣበባ ተዓጺ ከም ዘሎን ብልጽግና ናብ ሰራዊት ዘመላልሶ ዕጥቅን ኣጽዋርን ሎጂስቲክን ሙሉእ ብሙሉእ ተዓጺዎ ይርከብ። ነዚ ቀንዲ መስመር ንምሓዝን ንምኽፋትን ከቢድ ደብዳባት የካይድ ምህላው ግን ምንጭታት ካብቲ ከባቢ ይገልጹ። እዚ ከምዚ ዓይነት ምዕባለ ኣብ ክልል ኣምሓራን ክልል ኦሮሞን ሓያል ብዝኾነ መልክዑ ቀጺሉ ይርከብ ኣሎ። እቲ ኣብ ልዕሊ ኤርትራን ክልል ትግራይን ኩናትን መጥቃዕትን ከካይድ ናይ መዓልትን ሰሙንን ሰዓትን ሕቶ ተሪፉን እንዳበለ ክፍክር ዝቐንየን ዘሎን ሰራዊት ፌደራል መንግስቲ ኢትዮጵያ ኣብዚ ሕጂ እዋን ኣንፈቱ ጠፊእዎ ይርከብ ኣሎ። ህዝቢ ትግራይ ንባርነትን መግዛእትን ፈጺሙ ዘይቕበል ህዝቢ እዩ ክብል ዶክተር ደብረጽዮን ገብረ ሚካኤል ገሊጹ። ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ኣብ መበል 130 ዓመት ዝኽሪ ኩናት ዓድዋ ተረኺቡ ዘሕለፎ መልእኽቲ ህዝቢ ትግራይ ንባርነትን መግዛእትን ፈጺሙ ዘይቕበል ህዝቢ ምዃኑ ገሊጹ። ወሲኹ ህዝቢ ትግራይ ታሪክ ይሰርሕ እምበር ታሪክ ኣይዕቅብን ዝብል ሓሳብ ክንቅይሮ ይግባእ እውን ክብል ገሊጹ። ታሪክ ብዝግባእ ዘይዕቅብ ህዝቢ ኣብ መወዳእታ ከም ዝጠፍእ ዝገለጸ ዶክተር ደብረጽዮን ታሪክና ንወለደታት ቂብና ክነመሓላልፍ ይግባእ ኢሉ። መንግስቲ ፌደራል ዝወሰነ ሉዓላውነት ትግራይ ዝደፍር ውሳነ ካብ ምውሳን ሓሊፉ ቁሉዕ ኩናት ንምእዋጅ ዝገብሮ ዘሎ ምንቅስቓስ ምዃኑ ብምግላጽ ኮኒንዎ። መላእ ህዝቢ ትግራይ ንውሳነ መንግስቲ ኢትዮጵያ ብምቅዋም ዘርአዮ ቁጥዐን ሓድነትን ውንኢዱ ሓዚ እውን መላእ ህዝቢ ትግራይ ሰሚሩን ብሓድነት ረቢቡን ግዝኣታዊ ሓድነት ከምልስ ብጽንዓት ክመልስ ጸዊዑ ክብል ቴሌቪዥን ትግራይ ጸብጺቡ።
ኣብ ወሽመጥ ዓረብ ዝርከባ መሓዙት ኣሜሪካ ብመጥቃዕቲ ኢራን ይሕመሳ ኣለዋ። ኣብ መላእ ወሽመጥ ዓረብ ዝካየድ ዘሎ መጥቃዕቲታት ምዝራግ ዕዮ ወደባት ፋይናንሳዊ ስንባደ የስዕብ ኣሎ። ከም በዓል ዱባይ፣ ኣቡዳቢን ዶሓን ዝኣምሰላ ከተማታት ንዓመታት ቁጠባአን ካብ ነዳድን ጋዝን ወፃኢ ኣብ ኣቪዬሽን፣ ቱሪዝምን ፋይናንስን ሎጂስቲክስን ዘማእኸለ ቁጠባዊ እናሃነፃ ብዓበይቲ ናይ ወፃኢ ሓይሊ ዕዮን ኣህጉራዊ ወፍርን እዩ ተሃኒፁ ጸኒሑ። እታ ዝወቀበት ዓበይቲ ህንጻታትን ቪላታትን ዘለዋ ኣቡዳቢ ከተማ ሕጂ በጻሕቲ ዘይብላ ድሪም ላይነር ኣየርባስን ዝዓይነተን ነፈርቲ ዘይኮናስ ባለስቲክ ሚሳኤላትን ድሮናትን ካብ ኢራን ዝዓልበላ ከተማ ኮይና ትርከብ። ሰንበት ድሕሪ ቀትሪ ሚኒስተር ምክልኻል ሕቡራት ኢማራት ዓረብ ናብታ ሃገር 165 ባላስቲክ ሚሳኤል፣ 2 ክሩዝ ሚሳኤል፣ 541 ድሮናትን ካብ ኢራን ከም ዝተወንጨፈ ገሊጹ። ማዕርፎ ነፈርቲ ባሕሬን እውን ብሰንበት ብርቱዕ ደብዳቤ በፂሕዎ። ሓደ ነባሪ ባሕሬን ብጽሑፍ ኣብ ዝሰደዶ መልእኽቲ ብብርቱዕ ነታጉን ናይ መጠንቀቕታ ደወልን እየተበራቢረ ብውሑድ 20 ግዜ ዝኸውን ናይ ፍንጀራ ድምፂ ሰሚዐ ኢሉ። በቐዳም እስራኤልን ኣሜሪካን ኣብ ልዕሊ ኢራን ደብዳብ ካብ ዝጅምራ ግን ኢራን ንዒላማታት ወተሃደራዊ ደንበራት ጥራይ ኣይኮነትን ተሓፂራ ዘላ። መጀመርታ ኣብቲ ባሕሬን ዝርከብ ማእኸላይ ቤት ጽሕፈት ወተሃደራዊ ማዓስከር ጀሚራ ናብ ማዕርፎ ነፈርትን ሰላማውያን ሰባት ዝርከቦም ቦታታት መጥቃዕቲ በፂሓ ትርከብ። ሕጂ ኣብ ምዕቡላት ሆቴላት፣ ማእኸላት ዕዳጋ፣ ነዋሕቲ ህንጻታት ማዕርፎ ነፈርቲ ካልእን ኣብ ምጥቃዕ ትርከብ። እዚ ህንጻታት እዚ ኸኣ ሓደ መዓልቲ ብድሮናትን ሚሳኤላትን ከጥቃዕ ይከኣል እዩ ተባሂሉ ቅድመ ምድላዋት ተገይሩሉ ዝተሃነፀ ኣይኮነን። ሚኒስተር ጉዳያት ወፃኢ ኢራን ዓባስ ኣራግቺ ኢራን ንጎረባብታ ኣጥቂዓ ንዝብል ክሲ ንምምላስ ንኣልጀዚራ ኣብ ዝሃቦ ቃል ከም ዘይወዓለን ብምግላጽ ነዘን ኣብ ወሽመጥ ዓረብ ዘለዋ ጎረባብትና ኣየጥቅዓናየንን፣ ንሕና ንህላወ ኣሜሪካ ካብዘን ሃገራት ኢና ነጥቅዕ ዘለና፣ እዘን ጎረባብትና ሕርቃነን ኣብ ልዕሊ ነዚ ኩናት ዝዓወጀ እየን ክዋፅኦ ዘለወን ክብል ሓቢሩ። እቲ ኣብ ማዕርፎ ነፈርቲ ባሕሬንን ሕቡራት ኢማራት ዓረብ ዝተፈጸመ መጥቃዕቲ ግና ናይ ኣጋጣሚ እዩልካ ዝሕለፋ ይመስልን። ኢራን ከምቲ ብተደጋጋሚ ኣቐዲማ ብንጹር ትገልጾ ዝነበረት መጥቃዕቲ እንተተፈጺምዋ ኣብ ልዕሊ ኣብቲ መጥቃዕቲ ተሓባባሪት እያላ ዝሓሰበት ሃገር ሕና ክትፈዲ ምዃና ከተጠንቀቕ ጸኒሓ እያ። እዚ ከምዚ ኢሉ እናሃሎ ንናይ ኣሜሪካ ግዙፍ መርከብ ዩኤስኤስ ኣብርሃም ሊንከን ብብርቱዕ ናይ ባለስቲክ ሚሳኤል መጥቃዕቲ ከም ዝተፈጸመ ተገሊጹ። እዚ ስርሒት እዚ ኦፕሬሽን ሓቀኛ መጽባዕ 4 ተባሂሉ ሰይምዎ ኣሎ። ሓለዋ ሳውራ ኢራን ኣብ ዘውፅኦ መግለጺ 4 ናይ ባላስቲክ ሚሳኤላት ናብታ ኣብ ባሕሪ ዓረብ እትርከብ ዩኤስኤስ ኣብርሃም ሊንከን ከም ዝተተኮሰን እቲ መጥቃዕቲ ድማ ዕውት ከም ዝነበረን ገሊጹ። ኢራን እቲ ምስ ኣሜሪካን እስራኤልን ዝካየድ ዘሎ ግጭት ናብ ሓድሽ ምዕራፍ ከም ተሰጋገረን ባሕርን መሬትን ንጸላእታ መቃብር ከም ዝኾነ ኣጠንቂቓ። ተወሳኺ ግዳያት ብመሰረት ጸብጻብ ፔንታጎን ኣብቲ ዞባ ብዘጋጠመ ወታደራዊ ምንቅስቓስ 3 ወታደራት ኣሜሪካ ተቐቲሎም 5 ድማ ከቢድ መጉዳእቲ ከም ዝበጽሖም ገሊጹ። ዝኸበርኩም ተዓዘብትና ንሕጂ ዝበልናዮም ዜናታት ኣብ ዝዛዚምና ኣለና። ኣብ ዘለኹም ሰናይ ግዜ እንዳተመነና ኣብ ዝቕፅል ቪድዮታት ክበጽሓኩም ሳብስክራይብ ዘይገበርኩም ሳብስክራይብ ክትገብሩ ብኽብሪ ንዕድም።